ብዙሕ ግዜ ዝተፈላልየ ምኽንያት ተጠቀመት ምስ ኣርክብ ምግባር ክትክልክለካ እያ ኣብዚ ክትሓቶ ዘለካ ንምንታይ ቀሪባትኒ ናይ ሓንቲ ጓል ኣበታይ ዝዓፁ ንሓደ ወዲ ድማ ምስ ሓንቲ ጓል ጾታዊ ርክብ ምግባር ዘኸልክሎ ሓቂ ኣብ ናይ ሎሚ ቪድዮ ክንርኢና ሓንቲ ጓል ክጅመር ከሎ ኣትሒዛ ኣብ ጾታዊ ርክብ ዘለዋ ፍቕሪ ካብ ወዳት ብፍጹም ዝተፈለየ እዩ ብጣዕሚ ዝተረሓሓቐ እዩ እዚ ድማ ንስኻ ንኸይትርድአላ ንሕና ዝተፈጠርናሉ ድኹም ጎንና ነቲ ዝስማዓና ወይ ነቲ ንደልዮ ነገር ንሓደ ንፈትዎ ወዲ ፈጺምና ኣይንነግርን ውሽጥና ኣንቢቡ ክርድአና ኢና ንጽበ ብጣዕሚ መጀመርያ ኣበይ ክበጽሑ ዝተባሃለሉ ዘቐንእ ፍቕራዊ ርክብ ብሓንሳብ ክፈርስ ንሪኦ ኢና ነዚ ደቂ ተባዕትዮ ንናይ ደቂ ኣንስትዮ ተፈጥሮ ስለ ዘይርድእዎ እዮም ንስኻትኩም ድማ ብኻልእ መንገዲ ኢኹም ንጾታዊ ርክብ ትርድእዎ ከም መዘናግዒ ደስ ዝብል ግዜ ንምሕላፍ ፍቕራዊ ርክብ ብዘይ ጾታዊ ፍትወት ዘይከውን ኢልካ ሓቂ ኣረኣእያ ክህልወካ ይኽእል እዩ ኣብ መንጎና ዘሎ ፍልሊስ ክንርአዮ ንመብዛሕትና ዘይርድአና ንሳ ንጾታዊ ፍትወት ትርድአሉ ትፈትወሉ ዝስማዓ መንገዲ ካልእ ዓይነት እዩ ንስኻ ድማ ብኻልእ መንገዲ ኢኻ ትርድኦ ኣብዚ ኢኻ ድማ ትርሕቕ ከመይ ከምቲ ኣነ ዝስማዓኒ ዘይስማዓ እንታይ ኮይነ እያ ዘይትደሊ ንምንታይ ተኣብየኒ ንምንታይ ዘይትርድአኒ ክትብል ትኽእል ኢኻ ነዚ ፀገም እዚ ንኣልየሉ ብቐሊሉ ክትገብሮም ዘይብልካ ጌጋታት ወይ ድማ ናብ ዓራት ምኻድ ምስኣ ዝኸልክለካ ነገራት ክንርኢና ምሳይ ፅንሖም ሄቨን የምሳኹም ዘለኹ ከመይ ኣለኹም ደሓን ደለኹም እንኳዕ ብደሓን ናብ ቻነል መጻኹም እንዳበልኩ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ ነቲ በቢግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም ሰናይ ምክትታል ቀዳማይ ሓንቲ ጓል ንሓደ ወዲ ርክብ ምግባር ተኣብየሉ ምኽንያት እቲ ዝህባ ዝነበረ ተገዳስነትን ስምዒትን ሓልዮትን ወይ ፍቕርን ኣቓልቦን ምሃብ ደው እንተቢሉ እዩ ኣብ ግዜ ጾታዊ ፍትወት ክደልን ከለኻ ኣብዚ ግዜ እዚ ጾታዊ ርክብ እንተደሊኻ ክትኣብየካ እያ ንስኻ ነቲ ንሳ ጎዲልን እትብሎ ዘላ ነገራት ፈጺምካ ኣይስተውዓልካሉን ዘለኻ ኩሉ ነገር ደሓኒ ዘሎ ሕጂ የድልየኒ ኣሎ ኢልካ ምስተሓታ ፈጺማ ሓራይ ትብለካን እያ ጓል ኣንስተይቲ ብተፈጥሮ ከምዚኣ እቲ መጀመርያ ዝሃብካያ ፍቕርን ተገዳስነትን ሓልዮትን ክትቅጽሉ እያ ትደሊ ወይ ድማ ትጽበዮ እያ እዚ ኩሉ ኣብቲ መጀመርያ ንዓኣ ክትረክብ ኢልካ ዘርኣኻዮ ነገራት ክጠፍኣ ኣይትደልዮን እያ ነዚ ነገር እዚ ምስ ተጉድለላ ምስኣ ናብ ጾታዊ ፍትወት ምኻድ ክትክልክለካ እያ ነዚ ድማ መጀመርያ ብዝተጋነነ ፍቕራዊ ሓልዮት ተገዳስነት ክተርእያ ዘይብልካ ሚዛናዊ ወይ ድማ ብተፈጥሮ ዝመጽእ ፍቕራዊ ርክብ ብኸምዚ ምስ ትጅምርዎ ዳሕራይ ቁርብ ተዚሒልካ ብዙሕ ኣይተስተውዕለሉን እያ ተዘይኮነ መጀመርያ ክትረኽባ ከለኻ ካብ መጠን ንላዕሊ ዝተጋነነ ኣቓልቦ እንተሂብካያ ፌክ ስለ ዝኾነ ድሕሪ ቁርብ ክትቅጽሎ ኣይትኽእልን ኢኻ መብዛሕትኡ ግዜ ሓንቲ ጓል በታ ናይ መጀመርያ ዝተላለኻያ ባህርያት እያ ትሰሓብ ቁርብ ጸኒሕካ ምስ ትዝሕላ ቀጥታ ካልእ ሓሳብ እዩ ዝመጻ ተቐይሩ እንታይ ኮይኑ ካልእ ሰብ ረኺቡ ወይ መኒኒ ብዙሕ ነገር ናብ ኣእምሮኣ ዝመላለስ ስለዚ ሓንቲ ትፈትዋ ጓል ጾታዊ ርክብ ከይተኣብየካ መታን መጀመርያ ክትላለያ ከለኻ ዘርኣኻያ ነገራት ቀጻልነት ይሃልዎ ኩሉ ትህባ ፍቕሪ ኣቓልቦ ግዜ ከየቋረፅካ ከም ትፈትዋን ከም ዘይትልወጥን ይእምና ሽዑኡ ንሳ ንዓኻ ከተሐጉስ ስለ ትፅዕር ዋላ ንሳ ደስ ኣይበላ ንዓኻ ክትብል ግን ኖ ዝበሃል መልሲ ኣይክትበካን እያ ካልኣይ እንተዘይፍቀረትካ ወይ እኹል ስምዒት ኣባኻ የብላን ማለት እዩ ንኣብነት ንጥቕምን ተቐሪባትካ ዝኾነ ናታ ኣጀንዳ ሒዛ ብፍቕሪ ትፃወት እንተኾይና ንስኻ ተፍቅረኒ እያ ኢልካ ኢኻ ትሓስብ ንሳ ግን ናታ ጥቕሚ ወይ ካልእ ክትበፅሖ ዝደልየት ዕላማ ሃልይዋ ትፃወተልካ እንተላ ኣብ ከምዚ ዓይነት ኩነታት ዘላ ጓል ምሳኻ ናብ ዓራት ምኻድ ፈጺማ ዘይትደልዮ ነገር እዩ ብዙሕ ግዜ ዝተፈላልየ ምኽንያት ተጠቀመት ምስ ርክብ ምግባር ክትክልክለካ እያ ኣብዚ ክትሓቶ ዘለካ ንምንታይ ቀሪባትኒ ናይ ብሓቂ ምሳይ ስምዒት ኣለዋ ድዩ ዝብል ሕቶታት ክትምልሶ ኣለካ ንስኻ ብዙሕ ግዜኻን ጉልበትካን ኢንቨስት ዳገበርካ ብዙሕ ህያባት ዳሃብካያ እንዳተኸናኸንካያ ሙሉእ ኣቕልቦ እንዳሃብካያ ኣብቲ ጾታዊ ፍትወት ትደልየሉ ግዜ ከይትህበካ ትኽእል እያ ምኽንያቱ ንሳ ድራማ ዳሰርሐት እያ ኣምሲላ ትፃወተልካ እያ ዘላ እምበር ፍቕሪ ምሳኻ የብላ ሓንቲ ጓል እንተፍቂራትካ ብርግጽ ናተይላ ተኣሚናትልካ ናብ ዓራት ክትከይድ ከቢድ ኣይትገብሮን እያ
كاب حدا زي تقما ودي اندا تتقملا خمزلو كمان دا فلتت مسو سمعيت انتلوا مسو خدقس اي شجراني كم زي تفكركا جن رقصኛ مخان አለካ حدا ጊዜ እንዳ ተፋቀርካ خلኻ ተخلكلካ ጓል አላ እዝናቱ ዝኻአለ ምክንያት አለው አብዛ ሓለፈ ቪዲዮ ሪኢና ነርናይና ናይ ተፍቅረካ ጓል ምክንያት መትከላይ እምበር ስለዘይ ተፍቅረካ ይኮነትን ምናልባት ቅድሚ መርዓ አይትደልን ትኸውን ወይ ግዚኡ ስለዘይ አኸለይ ስለዚ እዚ ሁሉ ካብታ ቀዳሚት ጓል ዝተፈለየ ንኽልቲኤን ዝፈልየን ቀንድ ነገር እንታይ ምኻኑ ክነግረካ ምናልባት ናብ ዓራት ምኻድ አብያልካ ኮሪኻ ምስትጠፍእ ምስትርሕቕ እታ ተፍቅረካ ጓል ንኸይትኸይድ ብዙሕ ክተረድአካ ትፍትንያ እታ ተምስል ንጥቕሚ ዝቐረበትካ ጓል ግን ብኡ ጌርካ ተዘይተመለስካ እትምነ ደጊማ ኸማን ኣይተሓተካን ሪኢኻ እዚ እትፍልሊ ነዚ ከተለልዮ ይዝግባካ ነታ ንፍቕርኹም ኢላ ንኽብረታ ኢላ ኣብ መትከላ ደው ዝበለት ጓል ናብ ጾታዊ ፍትወት ምህዋኽ ኣየድለይካን እዩ ስለዚ بحانت قال نابطوتا فتوت مخاد زخلكلك عينها سلازعمت እዩ حانت قال زقربتني نمنتاي علامه እዩ እንታይ ያደልያ خباي ዝብል ነገር ፈሊኻ ክትፈልጦ ኣለካ ከም ትፈትወካን ከም ዘይትፈትወካን ወይ ድማ ናትካድያ ወይ ናትካ ዘይኮነት ጓል በቀሊሉ ትፈልየሉ ሪኢና ነርና ካብ ዝወፃእ ዘሎ ግን ተምስል ዲያደላ ወላስ ናይ በሐቅ ትፈትወን ዝብል ብዛዕባዚ ብዙሕ ቪዲዮ ሰሪሕና ኣለና ንዕኡ ደጊምካ መርኣይ ትኽእል ኢኻ ይኹን እምበር እቲ ዓብ ምኽንያት ናብ ዓራት ምኻድ ዘኸልክለካ እታ ጓል ስለዘይፍቀረትካ ወይ ኣባኻ ስምዒት ፍትወት ስለዘይብላ እዩ ሳልሳይ ንሓደ ወዲ ጾታዊ ፍትወት ዘኸልክሎ ነገር ታህዋኹ ወይ ድማ ትዕግስቲ ምስኣኑ እዩ ከም ዝተሃወኽካ ትዕግስቲ ከምዘይብልካ እንተ ተረዲኣ እመነኒ ብፍጹም ሓራይ ክትብለካን እያ ስለዚ ንዕኡ ስዒቡ ዝመፁ ሓሳባት ኣለዉ ቀዳማይ ኣይፈትወንኒ ዝብል እዩ ካልኣይ ድማ ሓንሳብ ምሳይ ምስ ደቀሰ ክገድፈኒ እዩ ሳልሳይ መጀመርያ መበገሲ ናባይ መምፂኡ ንጾታዊ ፍትወት ጠራይ ዝብል እዩ ፍቕሪ ዝበሃል የብሉን ኢላ ስለተኣምን ሓራይ ክትብለካን እያ ሓደ ነገር መብዛሕትና ኣዋል ንፈልጦ ነገር ኣሎ ሓደ ወዲ ኣብ ሂወትና ኣዝዩ ብጣዕሚ ንነዊሕ ግዜ ብዛዕባ ናይ ጾታዊ ፍትወት ዕላል ኣይዛረብኒ ዝኾነት ጓል ዝብለኩም እቲ ዝፈትወኒ ወዲ ብዛዕባ ጾታዊ ፍትወት ኣብ ልዕለይ ከም ቀዳማይ ነገር ገይሩ ኣይሰርዖን እያ ትብል እዚ ክትርድአላ ኣለካ ውሽጣ ኣቲኻ እኳ ተዘይፈለጥካዮ እዚ ኣብ ኩሉ ዘሎ እዩ ስለዚ ትዕግስተኛ ምዃንን ዘይምህዋኽን እዩ ዘለካ ሽዑን ተፈሊጥካያ ኣብ መዓልታት ወይ ሰሙናት ውሽጢ ናብኡ ጠራይ ተቕልብ እንተኾይንካ ንዑ ጠራይ ኢልካ ዝቐረብካያ ክመስላ ይኽእል እዩ ስለዚ ነዚ ዓብ ጌጋ ከይትገብር ተጠንቀቕ ነታ ናይ በሓቂ ትፈትዋ ናይ ህይወትካ ካልኤት ክትገብራ ትደሊ ጓል ከስእነካ ይኽእል እዩ መጀመርያ ፍቕሪ ሃባ ምሕብሓባር እያ ግዜ ሃባ ከምዚታት እንተ ጌርካ ምስኣ ጾታዊ ርክብ ምግባር ከም ተራ ነገር እዩ ራብዓይ ሓንቲ ጓል ናብ ዓራት ምኻድ ተኣቤካ ዓብ ምኽንያት እንተዘይኣመነትካ እዩ በኣኻ ርግፀኛ ተዘይኮነት እያ ብስምዒት በቲ ትዛረባ ነገር ፈጺሙ ነብሳ ተዘይቀሰነላ ናብ ዓራት ምኻድ ዝበሃል ፈጺማ ኣይተሓስቦን እያ ዋላ ተሓተትካ ኸማን ኣይወሃበካን እዩ ንሳ ኣባኻ እምነት ትስእነሉ ድማ ብዙሕ መንገድታት እዩ ንኣብነት ብዛዕባኻ ሰማዓቶ ዕላል ክኸውን ይኽእል ከምዚ ዓይነት ፍቕራዊ ርክብ ነይርዎ ሽዑ ከምዚ ገይርዋ ገለ ብዛዕባኻ ዝሰማዓቶ ነገር እንተለዋ እዩ ወይ ድማ በዘራርባኻ እዩ ኣብ ጾታዊ ፍትወት ዘለካ ኣረኣእያ ምስ ብዙሓት ምኻድ ከም ኖርማል ጌርካ ተዕልላ እንተኾይንካ ቅድሚ መርዓ ርክብ ምፍጻም ከም ቀሊል ነገር ጌርካ ትዛረብ እንተኾይንካ ብዙሕ ነገር ናብ የእምሮኣ ስለ ዝመጻእ ንዓኣ ትኸውን ወዲ ከምዘይኮንካ ክትሓስብ ትኽእል እያ በዚ ዝተላዕለ እምነት ኣባኻ እንተጥፊኣ ጾታዊ ርክብ ምሳኻ ምግባር ሓራይ ክትብለካን እያ ሓንቲ ጓል ምሳኻ ክትድቅስ እንተደልያ ሙሉእ እምነት ኣባኻ ክትገብር ትደልያ በዓል ቤታ ክትከውን ከም ትኽእል ኣቦ ደቃ ክትከውን ከም ትኽእል ክትኣምን ትደልያ ብስምዒት እውን ከምኡ ክትኣምነካ ክትለምደካ ነፃ መታን ክትከውን መንነትካ ብምግላጽ ንኸተእምና ዓብ ስራሕ ኣለካ ከምዚ ዘይትገብር እንተኾይንካ ተወዲ እዩ ማለት ሓምሻይ ናይ መጨረሻን ሓንቲ ጓል ብተደጋጋሚ ምሳኻ ምድቃስ ተኣቤካ እንተኾይና ድንግል እንተኾይና እዩ ግላ እንታይ ክትብሉ ዘለኺ ድንግል ዝበሃል የለን ኣብ ዘበን እዚ ትብሉ እንተኾይንኩም ናትኩም ርእይቶ እዩ የኽብረ ተዘይኮነ ግን ኩሉ ሰብ ብኽብሪ ተፈጢሩ ካብ ቀደም ክሳብ ሕጂ እውን ብሓደ ዓይነት መንገዲ ኢና ተፈጢርና
إذا عينتا تحساسبا مجمريا تقيرو عليكا نتا تفتوا قوال وين فقر زمرت كيا قوال دنقل انت خوينا زبلت عينا عخا إذن بعلو نجزا رئيسخا كم عدلنيا سبكيركا تقدر عليكا أنا دنقلي إلا كيت نجركا تغيليا مخنياتو حدا جيزي بفلاي أبز زمن زي أنا دنقلي مسنبلكم من لقات مسحاق زي مؤمان تحسوان الله ويتتصاوت اللي الله زبل عينة سمعت زلوا قبر ملسيهم تغبو سلازي تفكرك قوال تغينا نتت نجركا نجر مؤماني زلكا نازل تقبل كادما نتتخك لنيا جيزين ساعاتن كتصبق زلكا إذا قال زيا ناتا متكل سلازلوا أبز ثاني عزلا سلاز اتقاندي مساها مدك استعبي كازلا نزنا جرزن محلاو إلى جيزي كساب زأكل تبل تخون ويدما فرحات نايك أنزا خون خيل ويدما نسوديو اتناي بحق ودي كبرتي زوسد إلى كتحسبالو تدل تخون بزح نجر له بزعبات أوتا وفتوات نحنا كم تنسخهم تحسبوا أيقوننا نحسب اتزعبي مساهم تمرت نفتر له اتزعبي نجر مخانو إلنا إنا نحنا نعمل لك عجزار صحيح لفا كم تهب زلينا سلازي دنقلين تيلاتكا بتعجزت بمتصباي نات كان تغينا كترخ بايها سلازي اتقان دمساخا زي مدك أسيا دنقل سلاز خونتها أبز أقربكم مدد تفتيخ مو وي مساي تتسمع معكم لايك شير بمقبار سابورت قباروني سابسكرايبون ايترسعو حتى ويرئيتو تلكم دما كومنت قبار لي سنايكنا